ጎኒ ጎኒ ናይዚ ክትጠቕሶ ዝጸናሕካ ናይ ትሕጃ ናይ ምግቢ፣ ኣፍራይነት ሕርሻ ብምድንፋዕ ውሕስነት ምግቢ ንምርግጋጽ ዝካየዱ ገዘፍቲ ወፍርታት ነይሮም፣ ኣብ ትሕተ ቅርጺ ናይ ሕርሻ ማለት እዩ። ብጭቡጥ ኣብ ዘተኣማምን ናይ ምህርቲ ዝፈርየሉ ደረጃ ንምብጻሕ እንታይ ተወሳኺ ወፍርታት ይተርፎ? ሕጂ ዘይኮነ ስእሊ ሰብ ከይወስድ ምእንቲ፣ ናይ ዓመት ሃልኪ ናይ ስርናይ ምስ ምኽታም፣ ምስ ዝተፈላለየ ክሊማዊ ዕድላት ዘለና፣ ናይ ስርናይ ብፊኖ መልክዕ ይኹን ብስርናይ ከም ዘለዎ ዓመታዊ ሃልክን ጠለብን እንታይ ይመስል? ኣብ መንጎ እቶም ኣካል ንገዛእ ርእሶም፣ ኣብ መንጎ ስርናይን ስገምን ዕፉንን ጣፍን መሸላን ዘሎ ዝንቕ እንታይ ይመስል? ኣየናይ ከባቢ ወይ ኣበየናይ መነባብሮ ደረጃ ዘለዉ፣ በየናይ ባህላዊ መለክዒታት እንታይ እዮም እቶም ጠለባት ክትፈልጥ ክትክእል ኣለካ። ብጀካ እዚኦም እቶም ኣቐዲመ ዝጠቐስክዎም ዘይቲ፣ ሙሉእ ብሙሉእ ኣብዚ ነፍርዮ ዘይቲ ኣሎ ኢልካ ክዝረብ ዝከኣል ኣይኮነን። ካብ ደገ ኢምፖርት ንገብሮ እዩ መብዛሕትኡ። ሽኮር ሓደ ካብኡ እዩ። ካልኦት ዝተፈላለዩ ካሽ ክሮፕስ ዝበሃሉ እውን ከተእቱ ትኽእል ኢኻ። ሕጂ እዚ ካብ ዝናባዊ ሕርሻ ናብ መስኖኣዊ ሕርሻ ከነሰጋግሮ ኣለና ኢልና ነተኣታትዎ ዘለና መደባት፣ ብቐንዱ ኸኣ ነቲ ዝናባዊ ሕርሻ ዝድግፈልና ዘተኣማምን ናይ መስኖ ናይ ልምዓት መደባት ከነተኣታቱ ኣለና ኢልና እንድሕር ንዛረብ ኣለና። ቅድሚ ሕጂ እተገብሩ ብዝተፈላለየ መገዲ ኣይሰርሑን። ብመገዲ መእለዪ ውሕጅ ከምዚ ክትገብር ትኽእል ኢኻ ተባሂሉ መእለዪ ውሕጃት ተገይሮም። ኣበይ ኣለዉ እቶም መእለዪ ውሕጃት? እንታይ ፈርዩሎም? ክሳብ ክንደይ ዝኣክል ምህርቲ ተሓፊሱሎም? ክንደይ ከ ሸፊኖም ካብቲ ጠለባት ናይቲ ሃገር ኢልካ ትዛረበሉ ትኽእል የለን። መብዛሕትኡ ናይ መስኖ ሕርሻ ክነተኣታትዎ ዝጸናሕና ንንኣሽቱ ንኣሽቱ ምህርትታት ተዘይኮይኑ ናብ ገጂፍ ነዞም ብዓቐን ክንጥምቶም ዘለና ዓበይቲ ናይ ኣካል እታዋት ዝሽፍነልና እውን ኣይጸንሐን። ምስ ግዜ እናማዕበለ ክመጽእ ዝጸንሐ ናይ ወፍሪ ኣብቶም ዓበይቲ ዓበይቲ ፕሮጀክታት ንብሎም። ሕጂ ካብኡ ናብኡ ክንፈልጥ ክንክእል ኣለና። ናብ ኣሕምልቲ ዘተኮረ፣ ናብ ፍሬታት ዘተኮረ፣ ናብ ኣእካል ዘተኮረ፣ ናብ ጥሬታት ዘተኮረ፣ ናብ ካሽ ክሮፕ ዝበሃሉ ዘተኮረ መደባትና ከመይ ከመይ ጌርና ኢና ንኸፋፍሎ? ኣብዚ ክልተ ሰለስተ ዓመታት መልክዕ እናሓዘ መጺኡ ኣሎ። ክንደይ ኣሽሓት ሄክታር እዩ? ክንደይ ዓሰርታት ኣሽሓት ሄክታር ዝኸውን ነልምዕ ኣለና? ኣብ ሓደ ዓመት ክንደይ ክሮፕስ ከተእቱ ትኽእል ካብኣቶም ንገዛእ ርእሱ? እንታይ ዓይነት ኣእካል ኢኻ ከተእቱ ትደሊ ዘለኻ ወይ እንታይ ዓይነት ዘራእቲ ኢኻ ከተእቱ ትደሊ ዘለኻ? ኣብ ናይ መሰጋገሪ መድረኽ ኣለና ኢልና ክንዛረብ ንኽእል። መስኖ ትብል ከለኻ እቲ ቴክኖሎጂ ቀሊል ነገር ኣይኮነን። መስኖ ከምዚ፣ መስኖ ከምዚ ኢልካ ክትዛረብ ትኽእል ኢኻ፣ ግን ብኣፍካ ከም ትዛረቦ ኣይኮነን። ነቲ ዘድልየካ ትሕተ ቅርጺ ናይ መስኖ ከተዋድዶ ዘሎ ብድሆ ቀሊል ነገር ኣይኮነን። ማላዊ ወጻኢታቱ ብጣዕሚ ከቢድ እዩ። ምሕደርኡን ምቁጽጻሩን ቀሊል ነገር ኣይኮነን። ናብ ገጅፍ ምህርታዊ ናይ ልምዓት መደባት ኣብ ኣእካል ትኣቱ እንተኾይንካ ገጅፍ ወፍሪ ይሓተካ። ማይ፣ ኤሌክትሪክ፣ ሞያውን ክኢላውን ጉልበት ሰብ፣ ተራ ጉልበት ሰብ፣ ኣብ መወዳእታ ኸኣ ዝኣኽለካ ናይ ምርምር መሳለጥያታት፣ ዝኣኽለካ ናይ ዘርኢ፣ ናይ ድኹዒ፣ ናይ ጸረ ባልዕ ምድላዋት ክትገብረሉ ስለ ዘለካ፣ ነቲ ዝናማዊ ሕርሻ ከየዳኸምና፣ ኣብኡ ክግበር ዝግብኦ ወፍርታት እናሓየልናን እናዕቤናን፣ እቲ ንዕኡ ክድግፍ ዝኽእል ወይ ውሕስነት ዘረጋግጽ ናይ መስኖ እናደረብና፣ እቲ ምሉእ ብምሉእ ከኣ ብመስኖኣዊ ሕርሻ ክለምዕ ዝኽእል ስፍሓታት እናዕበናዮ ክንከይድ ክንክእል ኣለና። ኣብ ምዕራብ ዝኣኽለና ዳርጋ መበጋገሲ ጌርና ኣለና ኢልና ክንዝረብ ንኽእል። ዝሰፍሐ ጎላጉል ናይ ምብራቕ ዘለና፣ ምስ ኩሉ ጸጋታት ናይ ማይ ዘለዎ ፖተንሻል ዝኣክል ትሕተ ቅርጺ ስለ ዘይብሉ፣ ኣብኡ ዘለና ዕድል ብምሉእ ምሉእ ክንጥቀመሉ ኣይከኣልናን ክሳብ እዚ ሎሚ ዘለናዮ ሰዓት። ካብ ጫፍ ናይ በዓል ፎሮ፣ ናይ በዓል ኢራፈለ ጀሚርካ ክሳብ ጫፍ ናይ በዓል ናቕፋ ዘሎ ከባቢታት ብዙሕ ናይ መስኖ ልምዓታዊ መደባት ክተኣታተወሉ ዝግባእ ዝነበረ ገጂፍ ትሕተ ቅርጺ ዘድልዮ ስለ ዝኾነ፣ ከም ቀዳምነት ግዜ እውን ኣይረኸብናሉን ዓቕሚ እውን ኣይፍቀደልናን ኣየስራሕናን። ንብምሉኡ ክንሓርሶ ንኽእል ነርና እንተንኸውን፣ ብዘይ ምግናን ክሳብ 80፣ 100,000 ሄክታር ዝግመት መሬት ዝኣክል ማይ ክትረኽበሉ፣ ማይ ተቖጻጺርካ ሓደ ምህርቲ ዘይኮነ ክልተ ምህርቲ ክትሓፍሰሉ ዝኽእል እዩ። ብክልሰ ሓሳብ ትዛረብ ትኽእል ኢኻ፣ ግን ተዋዲዱ ኣሎ ድዩ? እቲ ንዕኡ ዘድሊ ትሕተ ቅርጺ ኣይተዋደደን። ኣብ ምዕራብ ንገብሮም ዘለና ኸ? ሓደ ሓደ ዕዉታት ዝመስሉ ፕሮጀክታት ጌርና ኣለና፣ ግን ናይ ብሓቂ ነቲ ሕጽረታትና ሸፊኑስ ክሳብ ትሕጃ ናይ ምውህላል የኽእለና ድዩ? ኣብ ኩሎም እዞም ከበሳታት ካብ ደቡብ ናብ ማእከል ናብ ዞባ ዓንሰባ ዘለዉ ከባቢታት ከ እንታይ ጌርናሎም ኣለና? ሕጂ ኣብ ዝርዝራት ከእትወኩም ኣይደልን እየ፣ ግን ስቴዲ ዝኾነ ምዕባሌታት ኣሎ። እቲ መለክዒኡ ግን ኣብ መወዳእታ ክንደይ ስርናይ ኣእቲና፣ ክንደይ መሸላ ኣእቲና፣ ክንደይ ዕፍን ኣእቲና፣ ክንደይ ጡጥ፣ ክንደይ ካልኦት ዘራእቲ እውን ኣእቲና። ብቐንዱ ኸዓ ናይ ወጻኢ ሸርፊ ሃልኪ ክንቆጻጸር ክንክእል ምእንቲ፣ ብውሕዱ ነቶም ካብ ደገ ነእትዎም ዘለና ወይ ኢምፖርት ንገብሮም ዘለና መሰረታውያን ወይ ስትራቴጂያውያን ሃለኽቲ ዝበሃሉ ባዕልና ከነፍርዮም ክንክእል ኣለና። ካብዚ ኣፍሪና ንደገ ክንሰዶም ንኽእል እውን ብዝተኻእለ መጠን ንዓታቶም እውን ከነዕብዮም ክንክእል ኣለና። ናይ ክልቲኦም ድምር ኣብቲ እንደልዮ ዕላማ ከብጽሓና ስለ ዝኽእል፣ ስለዚ ኣፍራይነትን ምህርትን ፍርያትን ናይ ሕርሻ ቀሊል ኣርእስቲ ኣይኮነን፣ ገጅፍ ብድሆ እዩ። ኩሉ ህዝቢ ዝዋስኣሉ ዘሎ፣ ኩላተን ኣካላት ናይ መንግስቲ ዝዋስኣሉ ዘለዋ እየን። 2016፣ 17 እንታይ ከም ንገብር ክንርኢ ኢና። ኦልራይት።